ናይ ኣምላኽ ሰላም ብክርስቶስ የሱስ ንዓኻትኩም ይኹን ቅዱሳን። ሎም መዓልቲ እንሪኦ ቓል በደል ተሸከመ በጊዕ ድብል ክንርኢና ወይ በደል ተሸከመ በጊዕ መን እዩ ድብል ክንርኢና በበገሲና ዝኸውን ወንጌል ዮሃንስ 1:29 እዩ። ኣብቲ ቓል ከምዚ ይብል ቅዱሳን፣ እንሆ ሓጢኣት ዓለም ዘርሐቕ ገንሸል ኣምላኽ ከዓ በለ። ነዚኣ ዝበላ ጎይታ የሱስ ክርስቶስ እዩ። ዋት ኮል ዮሃንስ መጥመቕ እዩ። ኣብ ወንጌል ዮሃንስ ጥራይ 2000 እዛ ቓል እዚኣ ተዛሪቡ ኣሎ። ብመሰረቱ መፅሓፍ ቅዱስ 2000 እንድሕ ተዘሪቡ ሓደ ነገር ኤሎሄ ኤሎሄ ብሓቂ ብሓቂ ማርታ ማርታ ከም ዝኣመሰሉ ቓላት ኣገዳስነት እዩ ዘርእየና ማለት እግዚኣብሔር ዝተመስገነ ይኹን። ወይ ኣቡሉይ ኪዳን ፍላይ ካብ መዝሙር ዳዊት ሴላ ዝብል ተረኺብና ጀስት ረፒት ኢት ወይ ድገሞ ማለት ስለ ዝኸውን ብጣዕሚ ክንፀቕጠሉ ኣለና ንእግሪ መገድና። ስለዚ ኣገዳስነት ናይ ጎይታ የሱስ ክገንሸለቺ ኢማጅን እንዳዕለልካ ከለካ ምስ ሰባት ብግሩብ ኮነ ብንፅል ጀስ እንዳዘራረብካ ሓደ ሰብ ተስእሉ ውይ ሓጢኣት ዓርም ዘርሐ ገንሸል ኣምላኽ ክብለካ ከሎ ኣብ ማእከል ዝርብካ በጊዕን ስታይ ይርክብ ኣለዎ ሓደ እንደገና ከነ ሓደ ሙሉእ ኢደ እግሪ ደለዎ ዓይኒ ደለዎ ድንቀሳቀስ ዘሎ ሰብ ወይ በጊዕ ክትብሎ ከለካ ብጣዕሚ ንግራት እዩ ኣይርድኦም እዩ። ንዮሃንስ መጥምቕ ጥራይ ዝርድኦ ኣብ ብሉይ ኪዳን ኣብ ዘለዋውያን 2:3-4 ምዕራፍ ፍላይ ተሪኢኹምሞ ስግር ኢልኩም ከዓ እንደገና ራእያ ዘለዋውያን 16 ተሪኢኹምሞ እግዚኣብሔር ትእዛዝ ኣዚዙ ነይሩ ንሱኻ ነብሲ ወከፍ ሓጢኣት ዝገበረ ወይ ድማ ነብሲ ወከፍ ሓደ ገዛ መስዋእቲ ከቐርብ ንሓደ ገዛ እታ ገዛ ሒደቲ ኮይና ኣባላ ከዓ ምስ ጎረቤት ተለኪማ ሓንቲ ፋሚሊ ኮይና በጊዕ የወረድ ኢሉ እግዚኣብሔር። እዚ በጊዕ እዚ ኣስተውዕሉ ሕጂ መንቅብ ዘይብሉ ክፍኣእ ዘይብሉ ወይ ድማ በትናቶም ኣዘራርባ ሸራፍ ጎራፍ ዘይኮነ እቲ ካህን ኣብ ምንታይ ግዜ ይወስድ ኣብ ምብርባር ነቲ በጊዕ ሙሉእ ክኸውን ነዊሕ ግዜ ድወስደሉ ፅፍሩ ተቆርፀ ድዩ ቆስሊ ኣለዎ ድዩ ወይ ድማ ኣብ ውሽጢ እቲ ጨጉሪ ድኾነ ጠባሳ ኣለዎ ድዩ እዝተ ኮይኑ ቅድሚ ኣምላኽ ብቑዕ ኣይኮነን። እዚ እንድሕር ደኣ ሙሉእ ኮይኑ እቲ ካህን ንፁህ እዩ ኢሉዎ ግን ካልአይቲ ፕሮሰስ ኣላ። እሱ ከዓ እቲ ሰብ መፅኡ ናይታ ገዛ ኣባላት መፅኦም ሓጢኣቶም ይናዘዙ። ኣብዚኣ ከተስተውዕልዋ ዝግባእ እቲ ካህን ነቶም ሰባት ኣይርኦም እዩ። እቲ ካህን ንፅህና ናይቲ በጊዕ ደድልዮ ንምንታይ ምዃኑ ክንምለስ ኢና። እቲ በጊዕ ጥራይ ንፁህ ክኸውን ኣለዎ ሙሉእ ክኸውን ኣለዎ። እንታይ ኮይኑም ቶም ኣባላት ምርኣይ ኣድልዮኒ ተናዝዞም ምስ ወድኡ ኢዱ ይገብር ኣብ ታሳሰይቲ ፕሮሰስ ናብቲ በጊዕ ይሕልፍ። እዚ ማለት ናይ ኩሎም ሓጢኣት ናብቲ በጊዕ ይሓልፍ። ድሕሩ ዝኸውን ራብዓይ ፕሮሰስ እንታይ እዩ? ይሕረድ። ሓሙሻይን መጨረሻ እንትኸውን እንዲ ዋና ነገሩ ኣውፂኦም ናይቲ በጊዕ ናብ ከተማ ኣውፂኦም ነቲ በጊዕ የቃፅልዎ። እዚ ከዓ መቕፃዕቲ ኣምላኽ ምልክት እዩ። እዚ ፅላሎት እዩ ነቲ ዳሓር ክመፅእ ዘለዎ ክርስቶስ የሱስ እዩ። እግዚኣብሔር ዝተመስገነ ይኹን። ጎይታናን መድሓኒናን የሱስ ክርስቶስ እምበኣር ንዓይን ንዓኻትኩምን ወይ ንሓንቲ ገዛ ጥራይ ደይኮነስ ናይ ምልእቲ ዓለም ናይ ዝሓለፈ ናይ ዘሎ ናይ ሓጢኣት ብምሉኡ ክርሕቕ ሓደ መቕፃዕቲ ካብ ኣቦ ስለተቐበለ ካብ የሩሳሌም ወፂኡ ዕብራውያን 12 ሓዊ እግዚኣብሔር ኣብ ልዕሊ ተቓፀለ ማለት መቕፃዕቲ ወሰደ። ትንቢት እስያስ 53:10 እግዚኣብሔር ኣቦ ጨፍጨፉ ናተይ እናትኩምን ሓጢኣት ብምክንያት ሓጢኣትና ተጨፍጨፈ ብለካ ናብኡ ሓሊፉ። እዚ ስለ ዝመፀ ዮሃንስ መጥመቕ ኣብ መንፈስ ቅዱስ ስለ ዝነገሮ እንዳዕለሉ ከለዉ እንዳሓተቱ መን ይኻስኻ የሱስ ድኻ ይኮንካን ነቢ ድኻ ይኮንካን መን ዳኣልካ ኤርምያስ ንኖ እንዳመለሰሎ ንከሎ የሱስ ክሓንድ ምስ ረኣየ ኣታ ነየለኩም ሓጢኣት ዓለም ዘርሐ ገንሸል ኢሉ ደቂ መዛሙርቲ ፍለተሎም ናብኡ ኪዱ ኣገልጋሊ ንሰባት ናብ የሱስ ዘጠምት። ስለዚ ራእይ 5 ጀሚርኩም ፍቅድ 5 ተሪኢኹምሞ ብራእይ መልክዕ ዮሃንስ እንታይ ርኡ ሓደ ከዓ ርኦ ኩኢሉ ትማሕተን መን ይክፈትሓልል እንዳጨነቕኩ ተሓርደ ድመስል የስ ተሓሪዱ የስ ተኸስቲኑ የስ ተጨፍጭፍ መን ክርስቶስ የሱስ። እዚኣ ክብለኩም ንሱ ንሓንቲ መዓት ድሕረ ትበጊዕ ክርስቶስ ከዓ ንሓዋሩ ንሱ ናይ ብሉይ ኪዳን ንሓንቲ ስድራ የሱስ ክርስቶስ ግን ንብዘላ ዓለም ንሱ እቲ ሓርደ በጊዕ ናይ ግለሰብ በጊዕ እዩ። ክርስቶስ ግን ባዕሉ ስጉእ እዩ ሂብና ማለት እዩ። እግዚኣብሔር ሂወት እዩ ሂብና። እግዚኣብሔር ዝተመስገን በዚ ደም እዚ ንፁሓት ይኹም መንቅብ የብልኩምን ካብ ክርስቶስ ደም ተላዕለ ማለት እዩ። ሓንሳእ ስለ ተሓፀብኩም ራይ ዮሃንስ 7:14 ብብዎ ከም ዝበልደ ዳሕሪ ነፂሀ ስለይተሓርደ ስለ ዘሎ ክርስ እግዚኣብሔር ኣቦ ንዓይ ዘይኮነ ንወዱ እንዳረኣየ ይባሪኽኒ ንወዱ እንዳረኣየ ፅዲቕኒ ነቲ ፐርፌክት ሙሉእ ዝኾነ ክርስቶስ እንዳረኣየ እዩ ኣፍቂርንን ፈቲንን ሻሎም።
ናይ እግዚአብሔር ሰላም በክርስቶስ ኢየሱስ ንዓኻትኩም ይኹን ቅዱሳን ሎም መዓልቲ ንሪኦ ናይ እግዚአብሔር ሓሳብ ቅንኣትካ ከመይ ኢሉ ይምለስ ዝብል ክኸውን እዩ እግዚአብሔር ዝተመስግን ይኹን ቅንኣትና ከመይ ኢሉ ይምለስ ኣብ ራይ ዮሃንስ 2:4 ላትና ካብ 1-4 እዛ ኣብ ራይ ዮሃንስ ዘላ ማሕበር ኤፌሶና ትበሃል ካብተን ማይኖር ኤሽያ ትበሃል ካብተን 7 ማሕበራት ኣብ ማይኖር ኤሽያ ሓንቲ እያ እዛ ማሕበር እዚኣ ትዝብለኩም ይኸውን ኣብ ጉር ሃበራት 20:28 ን7 ማሕበራት ፓስተራት ምስ ፀውዐ ጳውሎስ ዝተዛረባ ዘረባ እምበኣር ነታ ብገዛእ ደሙ ዘጥርያ ማሕበር ኣምላኽ ክትጓሱ ቆጶስ ቆጶስ ገይሩ እግዚኣብሔር ሸመኩም ሰባት መጓሶ ኣምላኽ ሓልው ዝበሉም ነዚኣ እያ ኣነ ኣለኹ ሕጂ ዳሕረይ ምስ ክድኩ ነቲ መጓሶ እዘይ ሓልዩ ካብ ማእከልኩም ክብገሲኦም ኢሉ ለጠንቃቐ ማሕበር ነይራ ማለት እዩ ከም ዝኾነ ግዲ ኮይኑ ኣብ ራይ ዮሃንስ 2 ተሪኢኹም ካብ 1-4 እዛ ማሕበር እዚኣ ኣምላኽ ክንእዳን ክነቕፋን ከሎ ንርኢ ዝነኣዳ ብቕንኣት ተገልግል ነርኪ ብፍቕሪ ተገልግል ነርኪ መንፈስ ተገልግል ነርኪ ሕጂ ትዕግስቲ ነርኪ ዓቕል ነርኪ ካበይ ናበይ ግን ወዲቕ ክለኺ እንታይ ኢሉ እውነቲ ማሕበር ካበይ ከም ዝወደቕካ ዘክር እሞ ተነሳሓ ክብሎ ከሎ ትርእዮ ካበይ ወዲቑ ኣብዛ ቦታ እዚኣ ተሪኢኹሞ የገልግሉ ደለዉ እወ ይፅዕሩ ደለዉ እወ ይደኽሙ ደለዉ እወ ኣበይ ዳ እትጋክ ኣበይ ዳ እቲ እግዚኣብሔር ረኪብሎም ደሎ ተልኩም እቲ ኣጋላግላ ከምቲ ናይ ቀደምካ ፍቕሪ ተበገሰ ኣይኮነን እቲ ኣጋላግላ ከም ናይ ቀደም ካብ ቅንኣት ተበገሰ ኣይኮነን እቲ ኣጋላግላ ብካልእ ሞቲቭ እዩ ነይሩ ስለዚ እግዚኣብሔር ሕጂ ዳሂ ሕጂ ዘሎ ሜስ ኣፕ ኢሉ እግዚኣብሔር ከምኡ ኣይቀፅል ኢሉ ኣብዚኣ ከተዝተውዕልዋ ዝግባእ ወንጌል ዮሃንስ 21 ካብ 3 ድሕር ኩሉም ቢብናዮ ጴጥሮስ ዋቲኮል ያ ጴጥሮስ 3 ግዜ ስለዝኸሓደ ክርስቶስ የሱስ 3 ግዜ ተፍቅረኒ ድኻ ኢልዎ ናቲ ቃል ብቓል ክፈርስ ኣለዎ ኣብታ መጨረሻ ትዛረቡ ድግን ተገል ተፍቅረ እንትኾንካ ኣገልግለኒ እዩ ከነገልግል ከለናሲ ናይ ኣምላኽ ፍቕሪ ደሪኽና እምበር ዝተፈላለዩ ሞቲቭ ክህልወና ይብሉ ኣስተውዕሉ ኣብ መጨረሻ እነገልግል ዘበልና ብምሉእና ክንደይ ዓመትን ከመይ ኣገልግልናን ዘይኮነ ልብናን ሞቲቭና እንተረኣዩና ሽልማት ንቕበል ቀዳማይ ቆሮንቶስ 3:11 ተደይኮኑ እቲ ሞቲቭ ቆኑዕ እንድሕዳኣደ ነይሩ ኣብ ቅድሚ ኣምላክ ክንቀርብ ኢና መንግስቲ ኣምላክ ንኣትዩና ሽልማት ግን ኣይክህልወናን እዩ ናይ ሽልማት ትፍልዩ ክህልዩ ኣብዚኣ ከተዝተውዕሉላ ዝግባእ ነገር እዚኣ እያ ቅዱሳን ካበይ ተበጊስካ ተገልግል ኣለካ ቅንኣትካ ከመይ ምለስ ተልኩም ካልኣይ ቆሮንቶስ 5:14 ሃዋርያ ጳውሎስ ዝብለኩም ፍቕሪ ኣምላኽ ገዲዱና ደቃ ክርስቶስ ንሰብከልኩም ኣለና ተተፀለልና ንክርስቶስ ኢና ኢሉ ጳውሎስ ከገልግል ዝገብሮ ዝነበረ ክሳዕ መጨረሻ ኣምላኽ ንዕኡ ዝገበረሉ ኣምላኽ ንዕኡ ዝወድኣሉ ኣምላኽ ብወዱ ገይሩ ዝገበረሉ ፍቕሪ እንዳቃፃፀሎ መትሓዚ ነበሮም ክሳዕ መጨረሻ ሎሚ ተገልግል ነርካ ሓደ እዋን ትሰብኽ ነርካ ሓደ እዋን ትፀውም ነርካ ሓደ እዋን ትፅሊ ነርካ ሓደ እዋን ትጎይ ነርካ ሓደ እዋን ብድንገት ህወትናትካ ከምኡ ተደረኺብካ እያ እዚ ቅንኣት ዝኽልኣ ኣልሓንቲ መገድላ ማዕረ ክንደይ ከም ተፈቐርካ ፍለጥ ማዕረ ክንደይ ኣምላኽ ንዓኻ ከም ዘፍቀረካ መፅናዕት ውሰድ ሕጂ ብዛዕ ፍቕሪ ኣምላኽ ኣፅንዕ ብዛዕ ምሕረት ኣምላኽ ኣፅንዕ ካበይ ከም ተሳእካ ኣፅንዕ እንደገና ክምለሰካ እዩ ሓደ ግዜ ሓደ ቦ ከምዚኣ ኢሎምን እዩ ሓንቲ ስድራ ክንዓርቃ ሰብኣይን ሰበይት ምስ ተመለስና ኢሉ ጀሚርና ኣብያትና ታ ሰበይት ኢሉ ጀሚርና ኣብያትና ጀሚር ዝበደላ ጥራያ ትርኢ ከም ቀደም የላን ምስ ድሓር ኣብ ልቢ ሓደ ነገር መፂሩ እቲ ናይ መጀመርያ ሓዳርኩ እቲ ሕፅነት ግዜ ኣብ ገጠር ዮም ዓድና ግዲ ትፈልጥዎ ኢኹም እና ኣደራራዕ ክፀወት ከለዉ ከፍቅራ ከሎ ከተፍቅራ ከሎ ተሃኒሙን ምዘከርኩላዩ ናብ ልባ ናብ ንውሕ ተመሊሳ ኢሉ ማዕረ ክንደየ ፍቅራ ከም ዝነበረ ናይ ሕጂ ለውጢ ትረኣዩ ፋክ ሰብ እዩ ተለዊጥዋ እቲ ነገር በታ ነገር ተሓዳር ተዓሪቃ ኢሉ እዚ ሰብ እዚ ስቲል ፅባሕ ከም ይቐፅል ኣይተፈልጠን ከማ እዚ ግን እዚ ንፅዋዖ ዘለና ጎይታ ግን ኣብ መስቀል ዝውዕለ ውዕለት ጥራይ ኣይኮነን ክሳዕ ሕጂ 2,000 ዓመት ዝፀልየልናን ዝማልደልናን ዘሎ ጎይታ እዩ ክሳዕ ሕጂ ዝግደሰልና ዘሎ ጎይታ እዩ ን2,000 ዓመት ዝኣክል ፀልየልካ ጎይታ እዩ ሕጂ ከመይ ከም ዘፈቐርካ ከመይ ከም ተሓሰብካ ከመይ ኬር ከም ዝገብረካ ብመጠን ዳሓሰብካዮ ብቓሉ ዝሰማዕካዮ ናይ ፀጋ ምህሮታት መጠን ፍቕሪ ኣምላኽ ምህሮታት ዝሰማዕካዮ ክሕደሰካ እዩ ትፍቕሪ ንዕኡ ዘለካ ፍቕሪ ንዕኡ ዘለካ ናይ ኣገልግሎት ቅንኣት ንዕኡ ዘለካ መንፈሳዊ ተወፋይነት ትባጋገስ እዩ ክትመሃሮ ዘለካ ከተፅንዖ ክትፈልጦ ዘለካ ፍቕሪ ኣምላኽ ኣይረኮመንድ እዩ ፍቕሪ ኣምላኽ ድብል ናይ ነዊሕ ሰዓታት ትምህርቲ ዘገልገልክዎ ኣብ ዩትብ ኣቲኻ ርከቦ ኢኻ ስምዓዮ ወይ ብዛዕባ ፀጋ ዘገልግልክዎ ተደጋጋሚ ንዓና ዝኾነለና ክርስቶስ ስምዓዮ ወይ መኒኻ ብክርስቶስ ዝብል ስምዓዮ ብመጠን ሰማዕካዮ ንኣምላኽ ዘለካ ፍቕሪ ክባጋገስ እዩ እቲ ዓብይ ፀገም ኣብ ዘበና ሰባት ሙሉእ ልብኻ ብሙሉእ ሓይልኻ ንእግዚኣብሔር ኣፍቅሮ ብዝብል ናይ ብሉይ ኪዳን ትእዛዝ ኣብ ሓድሽ ኪዳን ዳ የለ እንዲዩ እወሎ ግን ንኣምላኽ ከነፍቅሮ ከምዘይንኽእል ብሙሉእ ልቡ ንኣምላኽ ዘፍቅሮ ከምዘየለ ክረጋግፀልካ ብጀካ ክርስቶስ የሱስ ከመይ ገና ዳ ሕጂ ከነፍቅሮ ማዕረ ክንደይ ከም ተፈቐርካ ፍለጥ ሽዑኻ ተፍቅሮ ማዕረ ክንደይ ከም ተፈቐርካ ተረዳእ ሽዑኻ ፊድባክ ትህብ
ناتنا قبرة مرسن بر أوريجينال يكون أبو لي كدان قبره ينيرو أبو حدش كدان كمي كم تفقر كقدم فلات إليك تحارف كره قدسان إزي أكبره ولا مسح قدس نبت أي كخم نسخة في كره زميل الله يكون أنت نرى أيو تنا كدان في اللي حدش كدان تمت يا خاخة كم نسخة تفقر كره خبدي تايد أي لك حدش كدان بتخكل دحرة تنسى أتزرب جن ها كم تخرج توظف كرك في كره إليك قدم تقبل الكخ كم تقبل الكخ تبجس كخات نقدر تقبره كم زبل بسم يسوس نعيز قبر اللي بوزحه تفقركو نجرك حسب يا خبلهم مشت مع رخن داي كم تقبر اللي مت عند حسبكو نعوز لأن كان أتن حيل كل عاليو بسم يسوس كريستوس أقداس حبريتا كاب كيبرون على النخوي هواريوي أقلقلوت هواري حنشن كاب إلت حاري ورحي حموش لجميرو أقدستي أرستاتن أب أمن تزولو حطوتات كملسن كومون من اختتات ابي يوتيوب كزركح مخانو ان حبرنا تخافلتنا يزبرغض نمودكونو ابوستل حنشم ايتوبيا لكم سابسكرايب كتقوبرو كم اون كل سلك من اختتات اب فيزيو خصحكم انتي دول كتوقو كتحنا نحبت توسخي حبريتا تسبيت مزحاس خونا حدش مزقبات مرتي مزحف كبس كيرون اب زحالفة تجميرو اللو إلنا كمس حبرنا الجون كساب قلت إسران حموشتن ورهي حموشتك تسمح مخانو كنحب ربكم نفتو استفلالي حاناتن أميون فلتأتك على الأملاخ زحزت ورحاوت متحيط برهان المركاب بالسعد تليفون وإيميل توقسونا